حتوانነት በርባህሪ ኢትዮጵያ በታሪክ አጋጣሚ ሳናየው ሐቅና ናይ መምላስ ብሔራዊ አጀንዳ መሆኑ ነበር አባላት ሰራዊት መከላከል ገሊጾም ዋጋ ዝኸፈልናሉ ሕቶ ጉዳይ በርባህሪ ድጋሚ መልዓሉ ከም በሐድሽ ከም ተወለድና ክስምዕና ገይርና ይጉን ኢሎም ነበር አባላት ሰራዊት ንግልጋሎት ዜና ኢትዮጵያ ከም ዝበልዎ ልዕሊ 130 ሚሊዮን ቁጥር ህዝብ ዘለዎ ኢትዮጵያ ካብ በርባህሪ ንክትርሕቕ ምግባሩ በመንጽር ሞራል ወን ተቀባልነት ዘይብሉ ጉዳይ ኢሎም ካብ መንጎ ቀዳሞት መስራቲ ኃይል አየር ዝኾኑ ሙሉጌታ ሐምዛ ኢትዮጵያን ቀይሕ ባህርን ዘይነጻጽሩ ናይ ታሪክ አካል ይሙሎም ቀይ ባህርና አሰብን ስንመለከት ሁለቱንም ነጣጥለን የምናያቸው ነገሮች አይደሉም ቀይሕ ባህርን አሰብን እንትምልከት ክልቲኦም ነጻጽልና ክንሪኦም አይነኸልን ክልቲኦም ንኢትዮጵያ አድለይትን ናይ ኢትዮጵያ ታሪክ ዝነበሩን ቀዲሞም ምስ ታሪክ ኢትዮጵያ ዝተመስረቱ እዮም ኣብ ባህር ጥራሕ ዘይኾነስ ኣብ ባህር ዘለው ደሴታትውን ኣለው እዮም ኣብቶም ደሴታት ብርክት ዝበሉ መሰረተ ልምዓት ንክስርሑ ብዙሕ ሃፍቲ ድኻም ሓይሊ ሰብ ዝፈሰሰሉ ክቡራት ደሴታት እዮም እዞም ደሴታት ሕዝቡን ኣለው እዮም ክጥቀመሎም ዝኽእል ናተጠቀመሎም እዮም ግን ድማ ናትና ሃፍቲ እዮም ክምለሱ ይግባእ ግን እኛ ሀብታቸው ሊመለሱ ይገባል ስራሕ ፈጻሚ ኮሚቴ ማህበር ብሔራዊ ሰራዊት ኢትዮጵያ ሻምበል ወንደሰን ሕዚ ኢትዮጵያ ሕቶ በር ኢትዮጵያ መቅራባ ድጋሚ ዝተወለድናን ክስምዕና ገይርና ይሎም ሕቶ በር ባህሪ ምላሽ ንክረክብ ትጽቢት ዝገበርና ይኹሉ ንምብርካት ድልዋቲና ክብሉውን ገሊጾም ሚእቲ ሃለቃ ሰሎሞን ስዩም ከም ዝገለጽዎም ልዕሊ 130 ሚሊዮን ህዝቢ ሒዝና ክሳብ መዓዝ በሪ ተዓጺና ክንነብር ኣለና ክብሉ በጣዓሳ ተዛሪቦም ጠቅላይ ሚኒስትራችን ይህን ነገር በይፋ ፓርላማ በሰማውበት ዕለት በቀዳማይ ሚኒስትርና እዚ ጉዳይ ኣብ ፓርላማ ኣብስተሰምዕሉ ዕለት ውሽጠዩ ተሰሚዕኒ ከም በሐድሽ ከም ተወለድኹ እዩ ተሰሚዕኒ ንቀጻሉውን እንተኾነ ዓቅመይ ብዝፈቀደ ሁሉ ኣነ ጥራሕ ዘይኾንኹስ እቲ ማሕበር ዓቅሙ ብዝፈቀደ መጠን እዚ ዕላማ ሽቱ ንክወቅዕ ምስቲ ሰፊሕ ህዝቢ ኢትዮጵያን ምስ ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ በሙኻን ሰጋእ መጋእ ከይበልና ዝኾነ ተግባር ንምፍጻም ድልዋት መዃና ንምርጋጽ ይደሊ ማንኛውም ተግባር ለመፈጸም በተጠንቀቅና ዝግጁሽ መሆናችን ለማረጋገጥ ፈልጋለሁ ኢትዮጵያ ህልውና ጉዳይ ስለሆነ ወደ ማጣት ማለት 135 ሚሊዮን ሚያክል ጉዳይ ህልውና ኢትዮጵያ ስለዝኾነ ወደ ምስአን ማለት 130 ሚሊዮን ዝኸውን ህዝቢ ሒዝና ጉሮሮና ክሕነቕ የብሉን ስለዝኾነ ድማ ነቲ ዝተሓነቀ ጉሮሮ ክነላቀቀለና ጉዳይ ሕቶ ባህሪ መልስን ክረክብ ዝኾነ ነገር ካብ ሰላማዊ ቃልሲ ጀሚሩ ናብ ሃገረይ ንክምለስ ልዑል ጻዕሪ ክገብር የም ወደ ዋን እንዲመለስ ለማድረግ ከፍተኛ ጥረት አረጋለሁ ስራሕ ፈጻሚ ኮሚቴ ብሔራዊ ሰራዊት ኢትዮጵያ ሺህ ሃለቃ ረጋህኝ አሰፋ ኢትዮጵያውያን አበ ጉዳይ ሀገር በሐድነትን በህብረትን ደው በመባል ብርክት ዝበሉ ጉዳያት መከያዶም አዘኻኺሮም ጉዳይ በር ባህሪ በሐድነት ክስርሕሉ ዝግባእ ብሔራዊ አጀንዳ መዃኑ በመሕባር አበ ጉዳይ በር ባህሪ ኢትዮጵያውያን በሐድነት ደው ክብሉ ከም ዝግባእውን አገንዚቦም ኢትዮጵያ ህዝብ የሚጠበቀው በሉዓላዊነቱ ካብ ህዝቢ ኢትዮጵያ ትጽቢት ዝግበር ካብ ሉዓላውነቱ ብተፈጥሮአዊ ወሰንነት ቀይሕ ባህሪ ምሕላው ካብ ህዝቢ ኢትዮጵያ ትጽቢት ዝግበር እዩ እቲ መንእሰይውን እዚ ብዕምቆት ክግንዘብ ኣለዎ በዚ መዳይ ኣቦታትና ዝኸፈልዎ መስዋዕትነት ከምውን ነበር ሰራዊት ኣሕዋትናን ዝኸፈልዎ መስዋዕቲ ተሓሳቢ ክግበር ኣለዎ የከፈሉትን መስዋዕትነት ታሳቢ ማድረግ ያስፈልጋል